ፖሊስ ደቡብ ኣፍሪቃ ኣብ ሓደ ገዛ ተዓጽዮም ዝጸንሑን ኢትዮጵያውያን ከም ዝኾኑ ዝእመኑን 26 ሰባት ኣብ ጆሃንስበርግ ከም ዝረኸበ ገሊጹ። ካብቶም ኣብ ገዛ ተዓጽዮም ዝተረኽቡ ስደተኛታት እቶም 15 ጥራሕ ዕርቃኖም ክርከቡ እንከለዉ፣ ኣብ ጥቓ እቲ ገዛ ዝተረኽቡ ካልኦት 11 ድማ ጉድኣት ዝበጽሖም ከም ዝኾኑን ተገሊጹ። እዞም 26 ስደተኛታት ዝሓለፈ ሓሙስ ኣጋ ምሸት ኣብ ሰሜን ምብራቕ ከተማ ጆሃንስበርግ ኣብ ዝርከብ ከባቢ ጎረባብቲ ብመሰረት ዝሃብዎ ሓበሬታ እዮም ተረኺቦም። ምስዚ ጉዳይ ብዝተሓዝ ድማ ሰለስተ ሰባት ኣብ ትሕቲ ቀይዲ ኣትዮም ኣለዉ። እዞም ኢትዮጵያውያን እዮም ዝተባህሉ ስደተኛታት ብኸመይ ናብታ ሃገር ከም ዝኣተዉ ኣይተገልጸን። ሰብ መዚ ግን ግዳያት ዘይሕጋዊ ምስግጋር ሰባት ከይኮኑ ንምጽራይ መርመራ የካይዱ ኣለዉ። ፖሊስ ነዚ ጉዳይ ኣመልኪቱ ኣብ ዘውጽኦ መግለጺ፣ መሓውር ዘይሕጋዊ ምዝውዋር ሰባት ኣፍሪሰ ክብል እንከሎ፣ ሰብ መዚ ድማ እቶም ስደተኛታት ንምንታይ ተዓጊቶም፣ ስለምንታይ ዕርቃኖም ወጺኦም ተረኺቦም ብዝምልከት ዝርዝር ሓበሬታ ኣይሃቡን ኣለዉ። ኣብ ጥቓ እቲ ተረኺቦምሉ ዘለዉ ገዛ ዝተረኽቡ ካልኦት ስደተኛታት መስኮት ሰይሮም ዝሃደሙ እዮም ክብል ወሃቢ ቃል ክትትል ከበድቲ ገበናት ደቡብ ኣፍሪቃ ኮሎኔል ፊላኔ ንካላሰ ተዛሪቡ። ካብቲ ገዛ ንምህዳም መስኮት ክሰብሩን ማዕጾ ክነቕሉን ክፍትኑ እንከለዉ ጉድኣት ዝወረዶም ስደተኛታት ሕክምና ክረኽቡ ናብ ሆስፒታል ከም ዝተወስዱ እውን ተገሊጹ ኣሎ። እቶም ኣብ ቀይዲ ዝወዓሉ ጥርጡራት ዘይሕጋዊ ብረት ሒዞም ክርከቡ እንከለዉ፣ ኣብ ዘይሕጋዊ ዝውውር ሰባት ተሳቲፎም ብዝብል እውን ተኸሲሶም እዮም። ኮሎኔል ንካላሰ ተወሳኺ መርመራ ንኽካየድ እቲ ጉዳይ ናብ ዝምልከቶ ኣካል ተወሲዱ ኣሎ። እቶም 26 ሕጋዊ ሰነድ ዘይብሎም ውልቀ ሰባት ድማ ግዳያት ዘይሕጋዊ ዝውውር ዝኾኑ እዮም ዝብል ጥርጠራ ንምፍላጥ መርመራ ይካየድ ኣሎ ኢሉ። ኣብ ነሓሰ ዝሓለፈ ዓመት ካብ ከተማ ጆሃንስበርግ ንኣንፈት ምብራቕ ኣብ ዝርከብ ሓደ ገዛ ኣስታት 90 ሕጋዊ ሰነድ ዘይብሎም ኢትዮጵያውያን ብዘይፍቓዶም ኢሰብኣዊ ብዝኾነ ኩነታት ተታሒዞም ከም ዝተረኽቡ ይዝከር። እዚኦም ፖሊስ ምስ ካልኦት ኣካላት ጸጥታ ብምትሕብባር ሓደ ዝተጨውየ ውልቀ ሰብ ንምርካብ ኣብ ዝተዋፈሩሉ ግዜ እዮም ተረኺቦም። እቲ ብፖሊስ ዝድለ ዝነበረ ግዳይ እውን ኣብ መንጎኦም እዩ ተረኺቡ። ኢትዮጵያ ድሕሪ 50 ዓመታት ንመጀመርታ እዋን ዕዳጋ ብርኪ ወይ ድማ ስቶክ ማርኬት ብሓድሽ መልክዕ ዳግም ከም ዝጅመር ከም ዝገበረት ኣፍሊጣ። ኣብ ኢትዮጵያ ስቶክ ማርኬት ኣብ እዋን መሪሕነት ንጉስ ሃይለ ስላሴ ዝነበረ ኮይኑ፣ ስርዓት ደርግ ናብ ስልጣን ምስ መጸ ግን ነቲ ስቶክ ማርኬት ክዓጽዎ እንከሎ፣ ሕጂ ድማ ድሕሪ 50 ዓመታት ንመጀመርታ እዋን እዩ ዝጅምር ዘሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንምኽፋት ናይቲ ስቶክ ማርኬት ታሪኻዊ ኢሉ ድሕሪ ምግላጽ ብዕሊ ከፊትዎ ኣሎ። እዚ ስቶክ ማርኬት ናይ ኢትዮጵያ ብመንግስቲ ዝውነና ትካላት ብሕታውያን ክኾና ከተባብዕን ዝያዳ ርእሰ ማል ወጻኢ ናብታ ሃገር ከምጽእን ድማ ትጽቢት ይግበር። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ኣፍሪቃ ሓምሻይ ዝዓበየ ቆጠባ እትውንን ኢትዮጵያ ንዕዳጋ ወጻኢ ክፍቲ ክትከውን ናይ ምግባር መደብ ከም ዘለዎ ይፍለጥ። ቅድሚ ሕጂ ዕዳጋ እታ ሃገር ኣብ ትሕቲ ቁጽጽር መንግስቲ እዩ ጸኒሑ። ፈጻሚ ስራሕ ስቶክ ማርኬት ኢትዮጵያ ኮይኑ ዘሎ ዶክተር ጥላሁን ካሳሁን ኣብ ዝሃቦ ቃል፣ ብመሰረት መንግስቲ ዘርእዮ ዘሎ ድሌት ካብ ውሽጣዊ ምንጭታት ዕዳጋ ካፒታል ኣብ ምትእኻብ ዘላቒ መንገድታትን ኣገባባትን ንምፍጣር ዝዓለመ እዩ ኢሉ። ኣብ ዝሓለፈ ወርሒ ሓምለ ኢትዮጵያ ካብ ዓለማዊ ትካል ገንዘብን ባንኪ ዓለምን ኣስታት 10.7 ቢልዮን ዶላር ልቓሕ ንምርካብ፣ ዋጋ ባጤራኣ ብተዛማዲ ኣብ ወጻኢ ዕዳጋ ምስ ዘሎ ቀረብን ጠለብን ካልኦት ባጤራታት ንኽምርኮስ ከም ዝፈቐደት ይዝከር። እቲ ስጉምቲ ብር መንግስቲ ብዝውስኖ ውሱን ሸርፊ ዘይኮነ፣ ኣብ ዕዳጋ ብዘሎ ልሙድ ጸሊም ዕዳጋ ተባሂሉ ብዝጽዋዕ ክሽረፍ ዘፍቅድ እዩ። ኣብ ዝሓለፈ ዓመት ወርሒ ሰነ ድማ ካቢነ ሚኒስትራት ባንክታት ወጻኢ ናብታ ሃገር ኣትዮም ክሰርሑን ዜጋታት ወጻኢ ብርኪ ባንኪ ክገዝኡን ዘኽእል ኣዋጅ እውን ወጺኡ እዩ። ኣብ ርእሰ ከተማ ክልል ትግራይ መቐለ ብሰንኪ እቲ ቅድሚ 2 ዓመት ዝነበረ ኲናት ዝተመዛበሉ ተመዛበልቲ ናብ መረበቶም ንምምላስ ዝጽውዕ ን3 መዓልታት ዝጸንሕ ሰላማዊ ሰልፊ ሎሚ ከም ዝጀመረ ተገሊጹ። እቲ ይኣክል ብዝብል ቴማ ሎሚ ኣብ ጎደናታት እታ ከተማ ዝጀመረ ሰላማዊ ሰልፊ፣ እቶም ተመዛበልቲ ናብ መረበቶም ዝምለሱሉ መንገድታት ክቀላጠፍ፣ መንግስቲ ጉዳዮም ኣተኩሮ ክህቦን ዝጸውዑ ኮይኖም፣ ተመዛቢሎም ይነብሩ ኣብ ዘለውሉ እዋን ድማ ኣብ ልዕሊኦም ዘጋጥም ዘሎ ቀጻሊ ጸገማት ኣተኩሮ ክረኽቡ ይሓቱ ምህላዎም እውን ተገሊጹ ኣሎ። እዚ ሰላማዊ ሰልፊ ኣብ ከተማ መቐለ ጎደና ሮማናት ዝተኻየደ ኮይኑ፣ ሎሚ ጀሚሩ ድማ ን3 መዓልታት ክቕጽል ምዃኑ ተገሊጹ ኣሎ። ሰልፈኛታት ናብ ቤትና ምለሱና፣ ኣብ ሱዳን ዝርከቡ ተመዛበልቲ ኣቓልቦ ይወሃቡ፣ ኣብ ዳስ ምንባር ይኣክል ዝብል ጭርሖታት ሒዞም እዮም ናብ ጎደናታት ወሪዶም ዘለዉ። ድሕሪ ስምምዕ ፕሪቶርያ ተመዛበልቲ ክምለሱ ኣብ መጀመርታ ተስፋታት እኳ እንተነበረ፣ ሕጂ ግን እቲ ተስፋታት ቅሂሙ ዘለዎ ኩነታት እንዳገደደ ይመጽእ ምህላው እዩ እቲ ነዚ ሰላማዊ ሰልፊ ዝወደበ ዘይመንግስታዊ ሲቪላዊ ትካል ዝኾነ ማሕበረሰብ ጽላል ምዕራብ ትግራይ ዝበሃል ትካል ዝሓበረ። መራሒ ናይዚ ትካል ዝኾነ ኣቶ ጸጋይ ኣብ ዝሃቦ ሓበሬታ፣ እቲ ዝካየድ ዘሎ ሰላማዊ ሰልፊ ህይወት መዓስከራት ተመዛበልቲ ይኣክል ንምባል እዩ። ምኽንያቱ ሰባት ብጥሜትን ሓገዝ ብዘይምህላውን ይሞቱ ኣለዉ። ተሳተፍቲ ናይዚ ሰላማዊ ሰልፊ ስምምዕ ፕሪቶርያ ብቕልጡፍ ክትግበር እዮም ዝጽውዑ ዘለዉ። መራሕቲ ድማ ፖለቲካዊ ጸወታታቶም ኣቋሪጾም ነቲ ስምምዕ ከተግብርዎ ንላቦ ብምባል እዩ መግለጺ ዝሃበ። ኣብዚ ቀረባ እዋን ብገለ ናይ ኢትዮጵያ ማዕከናት ተዘርጊሑ ኣብ ዝነበረ ዜና፣ ካብ ምዕራብ ትግራይ ዝተመዛበሉ ኣብ ዝተፈላለየ ከባቢታት ትግራይ ኣብ ማዕስከራት ተመዛበልቲ ዘለዉ ዜጋታት ኩነታቶም እናገደደ ይመጽእ ምህላውን ክሳብ ሞት ዝበጽሑሉ ናይ ጥዕና ጸገማትን ስእነት መሰረታዊ ቀረባትን የጋጥሞም ምህላው እውን ተሓቢሩ እዩ። ሕብረት ኣፍሪቃ ነቲ ኣብ መንጎ ኢትዮጵያን ሶማልያን ተፈጢሩ ዘሎ ምቅርራብ ዘለዎ ናእዳ ገሊጹ። ሕብረት ኣፍሪቃ ነቲ ኣብ መንጎ ኢትዮጵያን ሶማልያን ተፈጢሩ ዘሎ ምቅርራብ ዝነኣደ ብመንገዲ ናይ ሶማል ፍሉይ ልኡኹ ኣምባሳደር ሱፎሞ ኤላሚነ ኮይኑ፣ እቲ ኣምባሳደር ከኣ ነቲ ሕጂ ኣብ መንጎ ኢትዮጵያን ሶማልያን ተፈጢሩ ዘሎ ምዕባለ ዝነኣድ ክብል እዩ ገሊጽዎ። ብጀካዚ ሕብረት ኣፍሪቃ ንሓድሽ ተልእኾ ዓቃብ ሰላም ናብ ሶማል ንምዕዋት ዝገብሮ ዘሎ ጻዕሪ ክቕጽል ምዃኑን ጸጥታን ርግኣትን ሶማል ንምሕላው ድማ ክሰርሑ ምዃኖም ገሊጹ። እዚ ከምዚ ኢሉ እንከሎ ድማ ኢትዮጵያ ኣፍ ደገ ባሕሪ ንምርካብ ዘለዋ ድሌት ገና ከም ዘየቋረጸ ዘሎ ይግለጽ ኣብ ዘለወሉ እዋን፣ ምስ ሶማል ገይራቶ ኣብ ዘላ ሓድሽ ምቅርራብ ልኡላውነትን ግዝኣታዊ ሓድነትን ሶማል ብዘኽብር መልክዕ ብወገን ሶማል ኣፍ ደገ ባሕሪ እትረኽበሉ መንገድታት ተናዲ ምህላዋ ተገሊጹ። ከም ዝዝከር ቀዳማይ ሚኒስትር ኢትዮጵያ ኣብይ ኣሕመድ ጉዳይ ባሕሪ ናይ ህላወ ጉዳይ ኢሉ ገሊጽዎ ዝነበረ ኮይኑ፣ ዝሓለፈ ዓመት ወርሒ 1 ከኣ ምስ ሶማሊላንድ ምስ ባሕሪ ብዝተሓሓዝ ስምምዕ ድሕሪ ምግባሩ ምስ ሶማል ኣብ ዲፕሎማስያዊ ወጥሪ ኣትዩ ጸኒሑ። ይኹን እምበር ቱርኪ ነቲ ጉዳይ ንምፍታሕ ብዝወሰደቶ ተደጋጋሚ ጻዕሪ መራሕቲ ሶማልን ኢትዮጵያን ኣብ ቱርኪ ተራኺቦም ክዛተዩ እንከለዉ፣ እቲ ብመንጎኛት ፕሬዚዳንት ቱርኪ ረጀብ ጠይብ ኤርዶጋን ኣብ ቱርኪ ዝተገብረ ርክብ ድማ በቲ ኣብ ኣዲስ ኣበባ ኣብ ዝሓለፈ ቀረባ መዓልታት ዝተገብረ ርክብ ቀጺሉ ዲፕሎማስያዊ ርክብ ናይ ክልቲአን ሃገራት ዳግማይ ክጅመር ምዃኑ ስምምዕ ተገይሩ እዩ ዘሎ። እዚ ከምዚ ኢሉ እንከሎ ድማ ግብጺ ኣብቲ ኣብ ሶማል ዝዋፈር ሓድሽ ናይ ሕብረት ኣፍሪቃ ዓቃብ ሰላም መሪሕ ተራ ክህልዋ ከም እትደሊ ሚኒስተር ወጻኢ ጉዳያታ ከም ዝሓበረ ተገሊጹ። ሚኒስተር ወጻኢ ጉዳያታ ነዚ ዝሓበረ ምስ ሚኒስተራት ወጻኢ ጉዳያት ኤርትራን ሶማልን ድሕሪ ምርኻቡ ኮይኑ፣ ሃገሩ ኣብቲ ኣብ ሶማል ዝዋፈር ሓይሊ ዓቃብ ሰላም ሕብረት ኣፍሪቃ መሪሕ ተራ ሃልይዋ ወተሃደራታ ከተዋፍር ከም እትደሊ እዩ ተገሊጹ ዘሎ። ነዚ ግን ኢትዮጵያ ብዓይኒ ጥርጣረ ትጥምቶ ምዃና ዝግለጽ ኮይኑ፣ ምስዚ ሕጂ ኣብ መንጎ ኢትዮጵያን ሶማልን ዝረአ ዘሎ ሓድሽ ምዕባለታት ድማ ሰራዊት ኢትዮጵያ እውን ኣብ ሶማል ክዋፈሩ ዝመስሉ ዘለዉ ብምዃኖም፣ ምውፋር ክልቲኦም ዝጻረሩ ማለት ሰራዊት ግብጽን ሰራዊት ኢትዮጵያን ኣብ ሶማል ካልእ ዘይተደለየ ወጥሪ ዝፈጥር ከይከውን ይስጋእ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።